ሰላም ከመይ ትኾኑ ዝተፈተኹም ተኸታተልቲ ሲኤምኤ ኤክስትራ ሾው ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ሰናይ ምክትታል። ኤርትራውያን አትሌታት ይደምቁ። አትሌት ጸጋይ ወልደ ሊባኖስ ኣብ ፍርቂ ማራቶን ግራንድ ማሕበራት መንግስታት አሜሪካ መበል ካልኣይ ደረጃ ሒዙ። ካልእ አትሌት ተወዳዳራይ ማራቶን አማኑኤል መሰል ራብዓይ ደረጃ ብምሓዝ ምስ ቀዳሞት 5 ክስራዕ ክኢሉ። ኣብ ካልእ ዜና ኣብ ቦስተን ማራቶን ዝተሳተፈ የማነ ሃብተስላሴ ድማ ራብዓይ ደረጃ ብምውፃእ ጽቡቕ ውጽኢት ኣመስጊቡ። ኤርትራዊ ሰራሒ ታሪክ ተቀዳዳማይ ቤልጅማዊት ጋንታ ኢንተርማርሼ ቢንያም ግርማይ ኣብ ዙር ፈረንሳ 2024 ምስ ጋንትኡ ተሰሊፉ ከም ዝወዳደር ጋንትኡ ብወግዒ ፍሊጣ። ኣብዚ ሓደ ካብቶም 3 ግራንድ ቱራት ዝኾነ ኣብ ቀዳማይ ደረጃ ስራዕ ዙር ጋንታ ቢንያም ግርማይ ኢንተርማርሼ ኣብቲ ዙር ከም ቀዳማይ ዕላማኣ ዘላ መድረኽ ንምዕዋት ምዃኑ ኣቐዲማ ሓቢራ ነይራ። ኣብዚ ዙር ኢንተርማርሼ ንተቀዳደምቲ ቢንያም ግርማይ ዝርከቦም 7 ተቀዳደምቲ ሓቂፋ ክትሳተፍ እያ። ዙር ፈረንሳ 2024 ኣብ 21 መድረኻት ዝተኸፍለ ብጠቕላላ 3498 ኪሎ ሜትር ንውሓት ንምሽፋን ቀዳም 29 ሰነ ካብ ፌረነዝ ሪሚኒ ጣልያን ብወግዒ መጋረጅኡ ክኸፍት እዩ። ቢንያም ግርማይ ኣብ ዝሓለፈ ዓመት በኽሪ ውድድሩ ኣብዚ ቱር ኣብ 7ይ መድረኽ ሳልሳይ ኣብ ናይ መዛዘሚ 21 መድረኽ ከዓ ሻድሻይ ደረጃ ሒዙ ምስ ቀዳሞት 10 ተዛዚሙ ከም ዝነበረ ይፍለጥ። እሞኸ ኣብዚ ናይዚ ዓመት ከ ታሪክ ኣብ ቻምፒዮን ዓለም U23 ታሪክ ኣብ ክላሲክ ታሪክ ኣብ ጂሮ ዘመዝገባ ዳናጉ ቢኒ ኣብ ቱርክ ሓንቲ መድረኽ ዓወት ብምምዝጋብ ታሪክ ይሰርሓዶ ይኾና። ብቐዳምነት ግን ብሰላማ ጀሚሩ ብሰላም የፈጽሞ። ጽቡቕ ዕድል ምስ ጋንትኡ ኢንተርማርሼ። ኣብ ፋይናንሳዊ ቅልውላው ትርከብ እስጳኛዊት ክለብ ባርሳ ንኣጥቃዒ ኣትሌቲኮ ቢልባኦ ኒኮ ዊልያምስ ንምፍራም ዘለዋ ፋይናንሳዊ ተኽእሎታት ትምርምር ኣላ። እዛ ክለብ ፋይናንሳዊ ዓቕማ ንኒኮ ዊልያምስ ንምፍራም እኹል ተኾይኑ ንኒኮ ኣብዚ ክራማት ናብ ካምፕ ክተሰጋግሮ ቀዳምነት ሂባ ክሰርሓሉ ትደሊ ዘላ መስርሕ እዩ። ንባርሳ ኣብ ዕዳጋ ኒኮ ዊልያምስ ክወዳደር ትጽቢት ዝግበረለን ክለባት እንግሊዛውያን ቼልሲ፣ ኣርሰናል፣ ሊቨርፑልን እየን። ብመሰረት ጸብጻብ ጋዜጠኛ ፋብሪዚዮ ሮማኖ ለንደናዊት ክለብ ቼልሲ ንኒኮ ዊልያምስ ንምፍራም ብዕቱብ ኣብ ትሰርሓሉ ዘላ ነቲ ኣትሌቲኮ ቢልባኦ ኣብ ውዕል ዊልያምስ ኣቕሚጣቶ ዘላ መስበሪ ውዕልን እቲ ተጻዋታይ ዝሓቶ ዘሎ መጠን ክፍሊትን ብጣዕሚ ከቢሩ ብምባል ክቕንሰላ ዘኽእላ መስራሓትያ ተናዲ ዘላ። ብተወሳኺ ንመልቀቂ ውዕል ዊልያምስ ክትከፍል ድልውቲ ዘላ ካልእ ክለብ ናይ ሚካኤል ኣርቴታ ኣርሰናል እያ። ኣርቴታ ኣብ ጸጋማይ ክንፊ ክለቡ ጋብርኤል ማርቲኔልን ሊዮናርዶ ትሮዛርድን ዘለዋ ኮይኖም እንተኾነ በዞም ተጻወትቲ ዘይዓገበ ኣርቴታ ነቲ መስመር ንምድራዕ ድላይ ኣለዎ። እስጳኛዊት ክለብ ሪያል ቤቲስ ንኣከፋፋሊ ሊድ እስጳኛዊ ማርክ ሮካ ንምግዛእ ልዑል ህንጢነት ይሕዲራላ። ማርክ ሮካ ዝሓለፈ ዓመት ብልቕሕ ምስ ሪያል ቤቲስ ምጽዋቱ ዝዝከር ኮይኑ ቤቲስ ብብቕዓት ማርክ ሮካ ብምዕጋባ እንተሰሊጥዋ ብቀዋሚ ከተፈርሞ ሊድስ ነዚ መስርሕ ምስ ትነጽጎ ድማ ንተወሳኺ ዓመታት ኣብ መሳርዓ ብልቕሕ ክትጽንሖ ድላይ ኣለዋ። ብተወሳኺ እውን ሪያል ቤቲስ ተኸላኻሊ ሮማ ዲዮጎ ሎሬንተ ናብ መስርዓ ክትጽንብሮ ምስታ ክለብ ኣብ ዝርርብ ትርከብ። ሎሚ ኣብ ዝተኻየደ ውድድራት ዩሮ ፈረንሳ ምስ ፖላንድ 1-1 ድሕሪ ምፍልለያ ኣውስትርያ ንሆላንድ 3-2 ብምርታዕ መሪሕነት ምድባ ሒዛ ናብ ዙር 16 ክትሓልፍ ከላ ፈረንሳን ሆላንድ ኣኸቲላ ካልኣይ ተርታ ብምሓዝ ናይ ምድብ ጸወታታት ዛዚማ። ፈረንሳን ፖላንድን ዘካየደኦ ጸወታ ቅድሚ ዕረፍቲ ብወገን ክልቲአን ጋንታታት ዕላማ ዝሃረመ 14 ፈተነታት ዝተኻየደሉ ጸወታ ብዘይሰቸዩ ንዕረፍቲ ምሪሑ። ድሕሪ ዕረፍቲ ኣብ መበል 55 ደቂቕ ተኸላኻሊ ፖላንድ ጃኮብ ቪቪዮር ኣብ ልዕሊ ናይ ፈረንሳ ዑስማን ደምበለ ኣብ ክልዳቱ በደል ብምፍጻሙ ፈረንሳ ፍጹም ቅላዕ ረኺባ ካብ ማህረምቲ ዝተመልሰ ኪልያን ሙባፔ ነታ ፍጹም ቅላዕ ሓላፍነት ወሲዱ ከይተጋገየ ናብ ሾቶ ለዊጥዋ። ኣብ ውድድር ዩሮ ሾቶ ቕጢሩ ዘይፈለጥ ሙባፔ በዛ ሾቶ ናይ ዩሮ ሕሳባቱ ሄይሉ ከም ዝጀመረ ነታ ኣፍንጩ ዝከላኸለላ ማስክ ብምውፃእ ጸንቢልዎ። ፈረንሳ መሪሕነት ምድባ ሒዛ ክትዛዝም እያ። ኣብ ዝበሃለሉ ዝነበረ ግዜ ኣብ 79 ደቂቕ ኦፓሚካኖ ኣብ ክልል ዳ ዝፈጸሞ ጌጋ ንፈረንሳ ፍጹም ቅላዕ የዕድይዋ። ነዛ ፍጹም ቅላዕ ሌዋንዶውስኪ ዝሃረማ ሓላውላት ፈረንሳ ማይግናን ኣድሒንዋ። እንተኾነ ማይግናን ቅድሚ ኩዕሶ ምህራሙ ካብ ልዳቱ ወፂ ብምንባሩ ማእከላይ ዳኛ እታ ፍጹም ቅላዕ ክትድገም ኣዚዙ። ሌዋንዶውስኪ ነታ ማይግናን ደጊሙ ከድሕና ዝፈተና ፍጹም ቅላዕ ናብ ሾቶ ብምልዋጥ ጸወታ ማዕረ ገይርዎ። ዝተመዝገበ ተወሳኺ ሸቶ ብዘይምንባሩ ጸወታ ማዕረ ብማዕረ ውጽኢት 1-1 ተዛዚሙ።
ኣብ ተመሳሳሊ ሰዓት ዝገጠማ ሃገራውያን ጋንታታት ኔዘርላንድን ኣውስትራልያን ኣብዚ ጾታ ኣከፋፋሊ ኔዘርላንድ ማለን ኣብ 6 ደቂቕ ናብ ልዳቱ ዘቁፅራ ሸቶ ኣውስትራልያን ጾታ ብእዋኑ ክትመርሕ ኣኺልዋ ጾታ ድማ በዛ ሸቶ ንዕረፍቲ ምርሒው ድሕሪ ዕረፍቲ ኮዲ ካክፖ ካብ ዛቪሎ ሲሞንሶ ተቐቢሉ ብሉጽ ኣፈጻጽማ ዘርአያላ ሸቶ ኣብ 47 ደቂቕ ዘውፅራ ሸቶ ንጾታ ከተመዓራርዮ ከላ ሆላንዳውያን ንጾታ ሓንሒኖም ዝኣተው እዮም ዝመስሉ ነይሮም ዕምሪ ሸቶ ጋክፖ ግን ካብ 12 ደቂቕ ዝነውሕ ኣይነበረን ናይ ክፍት ቃዒ ሽሚዝ ኣብ 59 ደቂቕ ንኣውስትራልያ ደጊማ ኣብ መሪሕነት ተስቅል ሸቶ ኣውፂሩ ወጥሪ ሆላንዳውያን እናወስኽ ኣብ ዝኸደሉ ኣሰልጣን ኔዘርላንድ ሮናልድ ኮማን ጾታ ንምልዋጥ ነቲ ኣብ ቀዳማይ ጾታ ንሃገሩ ትዕውት ሸቶ ዘቁፀረ ውት ቪጎረስት ናብ ሜዳ ልኢኽዎ ኣብ 75 ደቂቕ ድማ ቪጎር ሰትስ ብነዊሕ ዝመፀት ኩዕሶ ብርእሱ ንመፍሬስ ዲፓይ ዘቐበሎ ኩዕሶ ብሉጥ ጾታ ጥበብ ዲፓይ ዝተረኣየ ሸቶ ንጾታ ማዓራርያቶ ሕጂ እውን ዕምሪ ሸቶ ዲፓይ ዕድመ ይነበሮን ተጻወቲ ኣውስትራልያ ዝርከብዋ መልሰ መጥቃዕቲ ብሉጽ ቦታ ዝሓዘ ማርሰል ሳቢስትዘር ንብከል ተኸላካሊ ቪርጂል ቫንዳይክ ኣብ ምስራሕ ናይ ኦፍሳይድ መጻወርያ ብምጥቃም ብልጽ ሸቶ ብምዝጋብ ንኣውስትራልያ ሳልሳይ ግዜ መርሕነት ኣትሒዝዋ ዝቕጽል 10 ደቂቕ ሆላንዳውያን ብግቡእ ክጥቀሙለን ብዘይ ምኽኣሎም ጾታ ብዘይ ሸቶዩ መዛዘሚ ፊስቃር ኪብዎ ኣውስትራልያ ንጾታ 3-2 ብምዕዋት 6 ነጥቢ ሒዛ ንምድባ ማሪሓ ዛዚማቶ ፈረንሳ ብ5 ነጥቢ ካልኣይ ተርታ ሒዛ ናብ ዙር 16 ከተምርሕ ከላ ኔዘርላንድ ሳልሳይ ተርታ ሒዛ ውድድራ ዛዚማላ ኣሰልጣን ኣውስትራልያ ላርፍ ራንጊኒክ ኣብ ክለቡ ኤድቡል ላይፕዚግ ብሉጽ ናይ ምስልጣን ግዜ ድሕሪ ምስ ምሕላፉ ናብ ክለብ ማን ዩናይትድ ኣብ ዝመጸሉ ውዱቕ ክበሃል ናይ ጾታ ግዜ ይሕሊፉ ካብታ ክለብ ተሰናቢቱ ኣብ ሃገራዊት ጋንታ ኣውስትራልያ ግን ብሉጽ ናይ ምስልጣን ግዜ ይሕልፍ ኣሎ ትጽቢት ዘይተገብረላ ኣውስትራልያ ንፈረንሳን ኔዘርላንድ ዘለዎ ምድብ መሪሓ ክትዛዝም ትጽቢት ዘይተገብረላ ኮይና እታ ሃገራዊት ጋንታ ብሉጽ ቅዲ ኣጻዋውታን ምሕደራ ሜዳን ካብ ዘርአ ሃገራውያን ጋንታታት ዝውድድር ኮይና ዘላ ወናኒ ክለብ ኢንተር ሚያሚ ዴቪድ ቤካም ንተከላኻሊ ማን ዩናይትድ ፈረንሳዊ ራፋኤል ቫራን ናብ ክለቡ ክጽምብሮ ድላይ ይሕዲሩ ምህላው ኣሜሪካውያን ማዕከናት ዜና ስፖርት ሓቢረን ቫራን ሓደ ካብቶም ንኦልትራፎርድ ገዲፎም ዝወፁ ተጻወቱ ኮይኑ መጻኢዩ ክሳብ ሕጂ ኣይነጸረን ዘሎ ክለባት ስዑዲ ነዚ ወዲ 31 ዓመት ተጻዋታይ የቋምታ ካብ ዘለዋ ክለባት ኣብ ቅድሚት ይስርዓ ቫራን ኣብ ኦልትራፎርድ ኣብ ጸንሓለን 3 ዓመታት መሰጋገር ክፍሊትን ሰሙናዊ ማህያ ዝርከቦ ዝተፈላለዩ ክፍሊታት ማን ዩናይትድ 85 ሚልዮን ወጻኢታት ክትገብረሉ ከላ 68 ጸወታታት ነዚ ዓርሞሽሽ ክለብ ብምጽዋቱ ውዕሉ ዛዚሙ ካብ ማንቸስተር ይፋነሎ ኣብዚ ዓመት ስፖርት ውድድራት MLS ኣሜሪካ 20 ጸወታታት ኣብ ኣካይድሉ ዘሎ ግዜ ኢንተር ሚያሚ ነዚ ሊግ ቀዳመይቲ ኮይና ትመርሐላ ኣብ ውድድር ድሕሪ 4 ዋርሕ ዝዛዘም ኮይኑ መስኮት ምስጋር ናይዚ ሊግ ካብ 18 ሐምለ ክሳብ 14 ነሓሰ ኣብ ዘሎ ግዜ እዩ ክካየድ ኣብዚ መስርሕ ምስጋር ስማምስ ብዙሓት ተጻወትቲ ዝለዓሎ ዘሎ ማንቸስተር ዩናይትድ ኣብ ዕዳጋ ኡራጓዊ ከፋፋሊ PSG ማኑኤል ኡጋርተ ኣትያ ምህላዋ ማዕከናት ዜና እንግሊዝ ይገልጻ ኣለዋ ዝሓለፈ ዓመት PSG ንኡጋርተ 51 ሚልዮን ፓውንድ ሂባ ካብ ስፖርቲንግ ሊዝበን ከም ዝዓደገቶ ዝዝከር ኮይኑ ኡጋርተ ብማልያ PSG 34 ጸወታታት ኣካይዱ ብዘይካዚ ማን ዩናይትድ ኣጥቃዒ ቦሎኛ ጆሹዋ ሲከርዝን ምስጋር ምስ ክለቡ ትገብሮ ዘላ ዝርብ ጽቡቕ ይስጉም ምህላውን ማንቸስተር ዩናይትድ ነቲ ቦሎኛ ተሓቶ ዘላ ውልቃዊ ውዕሎ 40 ሚልዮን ዩሮ ክትከፍሎ ተዳልያ ምህላዋ ማዕከናት ዜና ኢጣልያ ንምንጭታታ ቦሎኛ ብምጥቃስ ይሕብራ ብተወሳኺ ማን ዩናይትድ ኣብ መስርሕ ምስጋር ተንተሓቶ ዘላ 70 ሚልዮን ፓውንድ ዋጋ ክጎለላ ዝኽእሉ ኣማራጺታት ምስ ኤቨርተን ኣብ ምዝርራብ ኣለዋ ማን ዩናይትድ ብሬዝ ዋይት ንምስጋር ኤቨርተን ምጉላል ምስ ዘይትገብር ግን ማን ዩናይትድ ነቲ መስርሕ ረጥሪጣ ካልእ ኣማራጺ ክትስስ ምዃና ንኤቨርተን ኣጠንቂቓት ኣላ ዝኸበርኩም ተኸታተልትና ንሕጂ ሒዝናዮ ዝቐረብና መደብ እዚዩ ነይሩ በቲ ዘቕረብናያ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና ብዛዕባ መደባትና ዘለኩም ርእቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓት ክበጽሐኩም ድማ ሳብስክራይብ ሼር ላይክ ኣይትረስዑ እንዳበልና ብምክታልኩም ኣዝና ነመስግን